ሰላም ከመይ ጸንሑኩ ራት ተኸታተልቲ ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና ንኽትከታተልና ድማ ንዕድም ኣብ ትግራይ ከተማ ኣለማጣ ኣብ ልዕሊ ስድራ ቤት ነጋዳይ ነውፈራይን ዝተፈጸመ ዘስካሕክሕ መጥቃዕቲ ኣዝየ ዘራራዊ ኮይነሎ እቲ ብ22 ሓምለ 2017 ግእዝ ዝተፈጸመ መጥቃዕቲ ስዒቡ ክልተ ህፃናት ክቕተሉ እንከለዉ ካልኦት ኣባላት ስድራ ቤት እውን ብከቢድ ተጎዲኦም ኣብ ሕክምና ይርከቡ ከንቲባ ኣለማጣ ዝናቡ ደስታ እዚ ፍጻመ ናይ መጀመርታ ከም ዘይኮነን ኣብታ ከተማ ዕጡቃት ብተደጋጋሚ ውጭውያን መጥቃዕትን ይፍጽሙ ከም ዘለዉ ድማ ገሊጹ ኣብታ መዓልቲ እቶም ዕጡቃት ለይቲ 7 ቆዋፅራት ከባቢ ሓፁር መንበሪ ኣቶ ሰሎሞን ጥሒሶም ወት ብጥይት መጥቃዕቲ ከም ጀመሩ ተኸንቲባ ሓቢሩ ነጋዳይ ነውፈራይን ኮይኑ ከም ካልኦት ነጋደ ነውፈርትን ንገዛ ርእሱን ከባቢኡን ዝሕልወሉ ናይ ውልቀ ዕጥቂ ኣለዎ ብምባል ኣቶ ሰሎሞን ናይ ብፁሕ ለይ ርችት ተኩሱ ከም ዝነበረ ድማ ሓቢሩ እንተኾነ ናይታ ከተማ ሓይልታት ጸጥታ ክረድእዎ ከም ዘይከኣል ንኣሳ 30 ደቓይቕ ምልዋጥ ተኩስ ከም ዝተገበረ ጠቒሱ ፌደራል ፖሊስ ኣሎ ሰራዊት ምክልኻል ኣሎ ሓይልታት ትግራይ እውን ኣለዉ ፖሊስን ምልሻ ናይቲ ከተማ እውን ኣለዉ ካብዚኦም ብምልኦም ዝወፅሑሉ የለውን ክብል ገሊጹ ብድሕሪኡ ድማ ክልተ ቦምባ ናብቲ ገዝኡ እትየምሉ ኣብቲ ስድራ ቤት ዝነበሩ ብምልኦም ግዳያት ኮይኖም እዮም በቲ ቦምባ ዝተወቅዑ ኣካላት ግን 5 ኮይኖም ኣቶ ሰሎሞን ምስ በዓልቲ ቤቱን ወድን ክልተ ኣዋልት ደቆም ግዳያት መጥቃዕቲ ከም ዝኾኑ እውን ገሊጹ እቲ ሓንቲ ጓል 16 ዓመት ተምሃሪት ተሻዓይ ክፍሊ ዝነበረት ኮይና ብዙሕ ከይጸንሐት እያ ህይወታ ሓሊፋ እቶም ካልኦት 4 ሪፈር ተባሂሎም ንመቐለ ምስከዱ እቲ 12 ዓመት ዝዕድሚ ወዶም ድማ ሞይቱ ክብል እቲ ከንቲባ ዘስካሕክሕ ፍጻመ ክብል ገሊጽዎ بخالي زينانا دما مودات ጥር ዝሓለፈ ዓመቶም መንጎ ፕሬዝደንት ኢሳያስ አፈወርቅን ቀዳመይቲ ሚኒስተር ጆርጂያ ሚሎንን ዝተገበረ ዘተ መሰረት ብምግባር ኤርትራን ኢጣልያን ዓበይቲ ውዕላት ከም ዝተፈራረማ መንግስታዊ መርሑ ሓበሬታ ሻባይ ተፍሊጡ ፕሬዝደንት ኢሳያስ ነቲ ብሚኒስተር ሕርሻን ምግብን ኢጣልያ ሚስተር ፎረንቸኮ ዝተመርሐ ልኡኽ 329 ሓምለ መስመራ ተረኺቡ ከም ዝተዛረቡ ነፍሊጡ እቲ ጽላታት ጸዓት ዕደናን መሰረተ ልምዓትን ማኒፋክቸርን ሕርሻን ሃፍቲ ባሕርን ቱሪዝም ባህልን ስፖርትን ምምዕባል ሰብኣዊ ርእሰ ማልቅጣዊ ምትሕባር ፋይናንስን ዘተኮረ ኮይኑ በአቶ ነስረዲን መሐመድ ሚኒስተር ንግድን ኢንዱስትሪን ኤርትራ ከምኡውን ምክትል ሚኒስተር ጉዳያት ወፃኢ ህግራዊ ምትሕጋዝን ኢጣልያ ኢድና መዶ ተፈሪሙ ክብል ሻባይት ወሲኹ ሓቢሩ መራሕቲ ኤርትራን ኢጣልያን መጋጣሚ ዋዕላ ኣፍሪካን ኢጣልያን ኣብ ጥር ለካቲት 2024 ሮማ ከም ተመያየጡ ዝዝከር ኮይኑ ቀዳማይ ሚኒስተር ሚሊዮን ነቲ ኤርትራ ዘሎ ዕድላት ንምድህሳስ ዘማኽርን ዝከታተልን ሰባት ከም ዝመዘተት ሓቢራ ነይራ ንሳን ወፍረው ዝምልከት ጉዳያት ዝቐረበ ምስ መንግስቲ ኤርትራ ዝሰርሕ ቀንዲ ኣማኻሪ ምሻማ እውን ኣፍሊጣ ነይራ ኣብ 28 29 ጥር 2024 ኣብ ከተማ ሮማ ኣብ ጸዓትን ጥዕናን ትምህርትን ትሕቲ ቅርጽን ዋሕዚ ስደተኛት ዝዛቱ ዋዕላ ኢጣልያን ኣፍሪካን ተኻይዱ ምንባር ዝዝከር ኮይኑ ፕሬዝደንት ኢሳያስ ኣስንዮም ዝኸዱ ሰበስልጣን ንመዓልታት ኣብቲ ሃገር ምብጻሕ ምስ ተፈላለዩ ሰበስልጣናት ከም ዝተረኸቡ ይርስዓን ነዚ ናይ ሕጂ ስምምዕ ኣመልኪቱ ሚኒስተር ፍራንሲስኮ ንማዕኸን ዜና ኤርትራ ዝሃቦ መግለጺ እቲ ምዕባለ ኣስመራን ሮማን ክልታዊ ምትሕጋዝ ንምዕባይ ኣብ ዝተገበረ ጻዕርታት ዝጭበጥ ናይ መጀመርታ ስጉምቲ ዘጸባርቕ ክብል ገሊጽዎ ኣብ ሰነ ዝሓለፈ ዓመት ኣብ ኤርትራ ወግዓዊ ምብጻሕ ዘካየደ ላዕለዋይ ሚኒስተር ንግድን ሃገራዊ ፍርያት ኢጣልያ ኤደልፎ ኡርሶውን ምስ ፕሬዝደንት ኢሳያስ አፈወርቂ ካልኦት 10 ሚኒስተራትን ከም ዝተመያየጠ ተገሊጹ ምንባሩ ይዝከር ኣብቲ ናይ ሽዑ ርክብ እቲ ሚኒስተር ንማዕኸናት ዜና ኣብ ዝሃቦ ሓበሬታ ቀጥታዊ ርክብ ኣየር ዝርከቦም ፕሮጀክታት ኣብ ዝመፀ ዋርሕ ንምትግባር ዘለዎም ውጥን ከም ዘቕረቡ እውን ተዛሪቡ ነይሩ እንተኾነ ብዛዕባ እቲ ውጥንን በረራን ዝርዝር ሓበሬታ ይኹን ዝተገበረ ዛጊድ ተገለጸ የለን ፕሬዝደንት ኢሳያስ ኣብ ዝሓለፈ ሰሙን ኣብ ዘካየደ ቃለ ምሕተት ሃገሩ ምስ ኢጣልያ ዘለዋ ዝምድና ጽቡቕ ምዃኑ ሓቢሩ ምንባሩ ይርስዓን ንዲፕሎማስያዊ ጸዓታት መንግስቲ ኤርትራ ምልክቱ ፕሬዝደንት ኢሳያስ ምስ ሃገራት ኣውሮፓ ብፍላይ ድማ ምስ ኢጣልያ ዝግበር ዝምድና ኣብዚ ቀረማ ውዕላትን ምፍራማትን ከም ዝብጻሕ ተቐይሱ ነይሩ ብመሰረት ሓበሬታ ኣገልግሎት ዜና ኤርትራ እቲ ብሰሉሳዊ መንጎ ፕሬዝደንት ልኡኽ ኢጣልያን ዝተገበረ ዝርርብ ዞባዊ ሰላምን ጸጥታን ምትሕጋን ዝምልከት ዘጠቓልል እዩ ነይሩ ኣቶ ኢሳያስ መግለጺኡ ንተሪኦ ጽልዋ ኢጣልያ ኣብቲ ዞባ እውን ኣመልኪቱ ምንባሩ ይፍለጥ ኣብቲ ሽዑ ዝሃቦ መግለጺ ኢጣልያ ኣብ ዞባና እንታይ ክትገብር ከም ትኽእል ዝተዛረበ ፕሬዝደንት ኢሳያስ ኣፈወርቂ ፈረንሳይን እስራኤልን ብፍላይ ኣብቲ ዞባ ሰላምን ምርግጋእን ዘርግ ኣሉታዊ ምትእታዊ ገብራ ከም ዘለዋ ብምኽሳስ ንሕና ብቐረባ ክንዛረባ ይንኽእል እንኸውን ኣብ መወዳእታ ግነቶም ካልኦት ክሰምዑ ዝኽእሉ ዓገበልዎም ይጽይቑ ኣለዎ ዘየልዮም ጉዳያት ኣትዮም ኣለዉ ከም ዝብሉ እውን ግልፂ እዩ ክብል ገሊጹ ምንባሩ ይርስዓን ኤርትራ ምስ ኢጣልያ ዘለዋ ዝምድና ካብ ዝሓለፈ እዋናት ተትሒዙ ንዓበይ ዝመጽእ ዘሎ ኮይኑ ብ12 ሓምለ 2018 ቀዳማይ ሚኒስተር ነበር ኢጣልያ ጆሴፔ ኣብ ኤርትራ ናይ ሓደ መዓልቲ ወግዓዊ ምብጻሕ ኣካይዱ ከም ዝነበረ ዝዝከር ኮይኑ ክልቲኦም መራሕቲ ኣስመራ ኣብ ዝገበርዎ ርክብ ሕዳስ ታሪኻዊ ዝምድና ኤርትራን ኢጣልያን ኣብ ኣገዳሲ እዋን ፍሉይነት ከም ዘለዎም ገሊጾም ነይሮም ከም ዝፍለጥ ብ9 ሓምለ 2018 ኣብ መንጎ ኤርትራን ኢትዮጵያን ዝነበረ ኩነተ ኩናት መኸተምታ ዝገበረ ሓድሽ ምዕራፍ ሰላምን ምትሕጋዝን ዘርሐወ ዝተባሃለ ጠቕላሊ ሰላምን ስምምዕን ምትሕጋዝን ኣብ ኣስመራ ዝተኻየደ ኮይኑ እቲ ቀዳማይ ሚኒስተር እቲ ሽዑ ዝተፈጠረ ሃዋህው ኢጣልያ ምስ ኤርትራ ዘለዋ ዝምድና ምትሕጋዝን ንምድፋዕ ዝተባብዐ ምዃኑ ገሊጹ ነይሩ
بخالي زينانا دما إسرائيل نتوب قضا زل زسكح خونات نموغاد سقومتات انتزيوسيدا برطانيا مسكرم نفلسطين كما هاجر فلط اختفاء ياخبل قداماي مينيستر سير كرستامر غليصو ات قداماي مينيستر اسرائيل كالوت قدم خونات ون ከተማ ለአለዋ ዝበለ ኮይኑ እዚኦም ድማ ተወስዶም ምባል ምስምዕማዕ ናይ ክልተ ሃገራት ፍታሕ ዘምፅእ ነዊሕ እዋን ፀንሕ ዘላቐ ሰላም ንምፍጣር ቃል ምእታው ከምኡውን ሕብራት ሃገራት ኣብ ቀረባ ሓገዝ ዳግማይ ክጅምር ምፍቃድ ዝብሉ እዮም እንተዘይኮይኑ ዓባይ ብርጣንያ ትስጉምቲ ኣብ መስከረም ዝካየድ ሓፈሻዊ ጉባኤ ሕብራት ሃገራት ክትወስድ ከም ዝኾነት ይገሊጹ ቤንጃሚን ኔታንያሁ ግን እዚ ንኣሰቃቂ ግብረ ሽበራ ሓማስ ምሽላም ማለት እዩ ክብል ገሊጹ መንግስቲ ዓባይ ብርጣንያ ቀዲሙ ንፍልስጤም ፍልጦን መሃብ ዝለዓለ ጽልዋ ክህልዎ ዝኽእለሉ እዋን ክመጽእ ኣለዋ ክብል ገሊጹ ነይሩ እዚ ድማ ከም ኣካል መስርሕ ሰላም ጌርካ ምውሳድ ይኽብል ገሊጹ ይኹን እምበር ኬርስታመር ኣብ ናይ ገዛ ርእሱ ኣባላት ባይቶ ሓዊሱ ብዝተቐላጠፈ ስጉምቲ ክውሰድ ፀቕጥና ዓብየ ክመፅእ ፀኒሑ እዩ ኣብ ዝሓለፈ ሰሙን ኣባል ናይ ተንዛሃብተማ ሃገራት ዓለም ጉጅለ 7 ዝኾነት ፈረንሳ ዝመፅእ መስከረም ንሃገረ ፍልስጤም ኣፍልጦ ከም ትህብ ገሊፃ ነይራ ሴርኬር ህፁ ኣኼባ ካቢኔ ሚኒስትራት ድሕሪ ምክያዱ ኣብ ዝሃቦ መግለፂ ሕጂ ነቲ ውጥን ዝእውጅ ዘሎ ብሰንከብ ቀዛ ዘሎ ዘይፅወር ኩነታትን እተኽእሎ ፍታሕ ክልተ ሃገራት ይንከሎ ዝብል ትክፍታ ዘንቆሎ እዩ ክብል ገሊጹ ኣሎ بخالي زينانا دما إيرترا لمعتاو زينا ودبا صعب قطال داغما ودبان مهداسن غزوف لمعتاو مدبات تكايد الله اتني عاوت براخنا تقاربه اتبوده دما نحيلك خيد نوريو نعلاما منتنا ندحنتنا روحنا نمغزغاز اوشط مكان قرن افريقيا يخون اب دغ زله حزبنا زغطمه زله بزح زملكو عبده كل زيغا برهيو اتصبقنا تبط مركن چبطا نحلنا زلنا شتو بزخونه مسن مكتو زعنقف يلن نبزح زملكو اوشطاون ودغاون بده ببزح زملكو عناي لمعاتن مخاتن ኣገባብን ምክቶ ኣብ ነፍሲ ወከፍ ዘይጋ ድሕነትን ረብሓን ንገዛ ህዝቡን ሃገሩን ኣብ ውሽጥን ወፃእን ዝገብሮ ዘሎ መኸታ ዝበለፀ ድማ የለን ኦኬ መትከል ብዛዕባ እዚኣ እስከ እንታይ ክትብለና ደሊ ኣብዚ ማሕበራዊ ሚድያ ዝርጋሓሎ እሞ ኤርትራ እስከ እንታይ እዚ እንታይ መስለካ ኣብቲ 2000 ኖ ኣብቲ 98 እቲ ኩነታት بوشتي كبالا عد صنح ناب وق مستغيره بعلاتهم بدي جمروا خنيل كان اريتران مدخان تباهيلو دغبروا مالتيو بدحريو بزح شرحتاتي تغيرو تناي ميديا بروباغاندا نيرو ناي كالي ابتناي بوليتيكا تنصلو مغبار ابتناي ميديا ابتناي دبلوماسي تنصلو مغبار ببزح بقى درجه بكل مداياتي أمنتي نإريتران مودا نإريتران مرماس تتخيلوا خانة نتي منجست إريترا قلبيتك كالي ناي مقبار زقول لزي كوني لهم تتححيزهم تواداري بوم دقبروين إذا خانة ناي وشتنا يدقن إدنا بوري نزي نمملاس ندحر كوينو كابتس ألمز قبر زنبارة ويدماني كمتي نابنا الدبلونا نقرالو بريزيدنت كبر بريزيدنت إساياسني ناي أسرات كاسال أخي نيرو كبر بريزيدنت إساياسي نتهاجر نإثيوبيا خشيت يدحسب نيرو ازيتات زغلو زد بحال دنبرجن جيزين تاي قبرو مثلا كان نامسه حق برئسات قبركا بإجرات وص بإجرات قبركا برئسات وص سلازخونت اتخلو دقبرو دنبرو حسوت شفت بملؤ الناتق على عيد متصزلو زخبركم زخبركن تخاطلتنا نسعة زحزنا محاولتات نتم كتكاتلوم صنحكم مسل نيرم ابزو قصلو بخالات حبيت اقسام نراقب سلامنا تمننا ببزلهم سلامنا عاكم يخون سلام